ሰላም፣ ከመይ ትውዕሉ ዝኸበርኩም ተዓዘብትና? ሰዓትና ኣኺሉ ካብ ስቱድዮ ኤሪ ቲቪ ንሎሚ ሓሙስ 21 ሓምለ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ትማሊ ብዝተገብረ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሽዱሽተ ተፋንዮም። ኣብ ዞባ ማእከል ተሳተፍቲ ወፍሪ ተምሃሮ ንልምዓት ኣብ ድሕነት ትራፊክ ዘተኮረ ስልጠና ተዋሂቡ። ኣብ ስቶክሆልም ንሓለፍቲ ሃገራውያን ውዳቤታት ኣብ ሃገራት ስካንዲኔቭያ ሰሚናር ተዋሂቡ። ኣብ ሃገራት ኤውሮጳ ዝተኸስተ ብርቱዕ ሙቐትን ንሱን ዘንቀሎ ባርዕ መሮርን ዘውርዶ ዕንወት ወሲኹ። ቱርኪ ኣብ ልዕሊ ዞባ ኩርዲስታን ናይ ዒራቕ ዝፈጸመቶ መጥቃዕቲ ኣብ መንጎ ክልቲኣን ሃገራት ምትፍናን ፈጢሩ። ኣሜሪካ ንጸጥታ ኤስያ ፓሲፊክ ኣብ ሓደጋ ዘእቱ ንጥፈታት ተካይድ ኣላ ክትብል ቻይና ወቒሳ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሓሓደ ካብ ማእከል ከተማ፣ ኣኽርያ፣ ቁሸት ኣርባዕተ ኣስመራ፣ ጊንዳዕን ኣፍዓበትን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሽዱሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9898 በጺሑ ኣሎ። 9731 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 64 ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 20 ሓምለ 2022። ኣብ ንኡስ ዞባ መንደፈራ ገስጋስ ኣገልግሎት ትምህርቲ ዝግምግም ርክብ ብ15ን 16ን ሓምለ ተኻይዱ። ኣብቲ ኣኼባ መስርሕ ምምሃርን ምስትምሃርን ንምድንፋዕ፣ ኮሚተ ወለዲ፣ ርእሰ መምህራንን ወለድን ብዝዓመምዎ ውሁድ ስራሕ፣ መጠን ምሕላፍ ኣብ ኩሉ ደረጃታት ብገምጋም ብልዕሊ 7% ክብ ከም ዝበለ፣ መጠን ምትራፍን ምቁራጽን ድማ ብ2.7% ከም ዝነከየ ተገሊጹ። ሚኒስትሪ ትምህርቲ ዝመደቦ 252 ሓደስቲ መምህራን፣ ጸገም ናይተን ብዋሕዲ መምህራን ዝሽገራ ዝነበራ ኣብያተ ትምህርቲ ናይቲ ንኡስ ዞባ ኣብ ምፍታሕ፣ ኮሚተ ወለዲ ተራ ሕብረተሰብ ኣብ ምድጋፍ መምህራን ክብ ንምባል፣ ከምኡውን ብህቦብላ ዕንወት ዝወርድን ኣብያተ ትምህርቲ ዓዲ ጉዕቦ፣ ዓዲ ጋውልን ዓዲ ወግርን ኣብ ምጽጋን ዓቢ ኣበርክቶ ከም ዝገበረ እውን ተሓቢሩ። ሓላፊ ትምህርቲ ኣብ ንኡስ ዞባ መንደፈራ መምህር ገረዝጊሄር ተወልደ ብወገኑ፣ ርእሰ መምህራንን መምህራንን ዘካየድዎ ኩሉ መዳያዊ ጻዕሪ ብምምስጋን፣ ተወዳዳርነት ደቂ ኣንስትዮ ኣብ ኩሉ ዓይነት ትምህርቲ ክብ ንምባል ብዕቱብ ክስራሕ ምዃኑ ኣብሪሁ። ተሳተፍቲ ኣብ ዝሃብዎ ርእይቶ፣ ንሓደስቲ መምህራን ተወሳኺ ስልጠና ክወሃብ፣ ዕዉታት ተምሃሮን ኣብነታውያን መምህራንን ክተባብዑ፣ ቀጽሪ ዘይብለን ኣብያተ ትምህርቲ ድማ ጠመተ ክግበረለን ዝብልን ካልእን ርእይቶታት ኣቕሪቦም። ኣብ ዞባ ማእከል ንተሳተፍቲ ወፍሪ ተምሃሮ ንልምዓት ኣብ ድሕነት ትራፊክ ዘተኮረ ስልጠና ተዋሂቡ። ንጸብጻብ ወኪል ኤሪና ዮናታን ዕብዮ፣ ሊድያ ተኽለማርያም ክተቕርቦ እያ። ኣብ ዞባ ማእከል ብምውህሃድ ማሕበር ድሕነት ትራፊክ ጽርግያ ኤርትራን ፖሊስ ትራፊክን ዝተወደበ ኣብ ድሕነት ትራፊክን ሕግታቱን ዘተኮረ ብግብሪ ዝተሰነየ ስልጠና፣ 68 ደቂ ኣንስትዮ ንዝርከብኦም 120 ተሳተፍቲ ወፍሪ ተምሃሮ ንልምዓት ተዋሂቡ። እቲ ስልጠና ነቶም ናይ ካልኣይ ደረጃ ተምሃሮ ኣብ ርእሲ እቲ ንሓደ ወርሒ ኣብ ጎደናታት ተመዲቦም ኣብ ምኽባር ሕግታት ትራፊክ ዘሰላስልዎ ንጥፈታት፣ ኣብ ቀጻሊ ጉዕዞ ህይወቶም ዝሕግዞም መባእታዊ ኣፍልጦ ሕግታት ትራፊክ ዘቕስም ምዃኑ ኣዛዚ ፖሊስ ትራፊክ ዞባ ማእከል ሜጀር ሃይለ በራኺ ሓቢሩ። እቶም ተምሃሮ ምስ ምዱባት ኣባላት ፖሊስ ትራፊክ ክሰርሑ ምዃኖም ጠቒሱ ድማ፣ መራሕቲ ተሽከርከርትን ኣጋርን ብሕጊ ትራፊክ ተማእዚዞም ክንቀሳቐሱን ግቡእ ምትሕብባር ክገብሩሎምን ተላብዮም። ናይ ብሓቂ እዞም ተምሃሮ ኣብ ሓደ ሰሙን እዚ ኣርእዮሞ ዘለዉ ብቕዓት ናይ ብሓቂ ዘሐጉስ እዩ። ሕጂ ንሕና ንብሎም፣ ምናልባት እዞም ተምሃሮ ወፊሮም ኣለዉ። ክወፍሩ ከለዉ ኸዓ ንድሕነት ህዝብና ምዃኑ ተረዲኡ ነፍሲ ወከፍ ህዝቢ፣ ካብ ህዝቢ መራሕቲ መኪና ይኹን ኣጋር ይኹን ሰብ ሽግለታ ይኹን ነዞም ተምሃሮ እዚኦም ከተባብዕን ከተሓጋገዞምን ከም ዘለዎ እየ ክላቦ ዝደሊ። ኣቦ መንበር ማሕበር ድሕነት ትራፊክ ጽርግያ ኤርትራ ኣቶ እስቲፋኖስ ሃብተማርያም ብግዲኡ፣ ተሳተፍቲ ወፍሪ ተምሃሮ ንልምዓት ካብ 2008 ጀሚሮም ኣብ ድሕነት ትራፊክ ክሳተፉ ምጽንሖም ብምጥቃስ፣ ዘሰላስልዎ ዕማም ኣብ ምብራኽ ንቕሓት ሕብረተሰብ ብቐሊል ዘይጥመት ኣበርክቶ ከም ዘለዎ ኣብሪሆም። ዕዉት ዝኾነ ስራሓት እንዳሰርሑ እዮም ጸኒሖም ክሳዕ ሕጂ። ሕጂ እውን ብተመሳሳሊ ዝኣክል ትምህርቲ ፖሊስ ትራፊክ ተዋሂቦም ስለ ዘሎ፣ ኣብ ባይታ ወጺኦም ከኣኒ ክጥቀምሉን ከገልግሉሉን እዮም ማለት እዩ። ኣቶ እስቲፋኖስ ኣስዒቡ፣ ሎሚ ዓመት ንተጠቀምቲ ጽርግያ መጎሳጎሲ ጽሑፋትን ተለጣፊ ኣንጸባራቕን ክዕደል ምዃኑ ኣፍሊጡ። ካብቲ ንቡር ወጻኢ ብዙሕ ግዜ ሓደጋታት የስዕብ ስለ ዘሎ፣ ነዚታት ዝያዳ ክንነጥፈሉ ምእንቲ ተባሂሉ ብሮሸራት ተዳልዩ ኣሎ። እዚታት ኣብቲ ጽርግያታት ክዕደል እዩ። ብሮሸራት ማለት ጽሑፋት ኣሎ፣ በረርቲ ጽሑፋት ኣሎ። ንሱ መጠንቀቕን መሃርን ዝኾነ ጽሑፋት ዘለዎ ስለ ዝኾነ ንሱ ክወሃብ እዩ። እንተተኻኢሉ፣ ዕድል እንተተረኺቡ ድማ ብዙሓት ብሽክለታታት ሬፍሌክተር ዘይብለን፣ ኣንጸባራቒ ዘይብለን ስለ ዘለዋ፣ እዚ እውን ብዝተኻእለ መጠን ብኸምኡ መጠን ክልጠፈለን ገለታት ክወሃብ ኢልና መደብ ሰሪዕና ኣለና ማለት እዩ። ሰልጠንቲ ኣብ ዝሃብዎ ርእይቶ፣ ድሕነት ትራፊክ ማለት ድሕነት ህይወትን ንብረትን ስለ ዝኾነ፣ ኣብ ዝተዋፈሩሉ ቦታ ብትግሃት ክሰርሑ ምዃኖም ኣረጋጊጾም። ኣብዚ ናይ ኣስታት ሰሙን ዝወሰድናዮ ስልጠና ድማ፣ ምልክታት ትራፊክ፣ ዝተፈላለዩ ዓይነት መገድታት ኣተሓላልፋ ኣብ መስቀላዊ መገዲ፣ ከምኡ እውን ዝተፈላለዩ ናይ ሓበሬታ ታቤላታት ትርጉሞምን ተማሂርና ማለት እዩ። ንሕና ከም ህዝቢ መጠን ንገብሮም ነበርና ጌጋታት ኣብ ድሕነት ትራፊክ ድማ ንኽንእርሞምን ነቲ ህዝብና ድማ ንኽንእርም፣ ንዑ ከዓ ብኸመይ መገዲ ክነመሓላልፎ ኣለና ድማ ተማሂርና ማለት እዩ። ኣብ ዞባ ማእከል ወፍሪ ተምሃሮ ንልምዓት ብ12 ሓምለ ከም ዝጀመረ ይፍለጥ። ኣብዚ ክሳብ 20 ነሓሰ ዝቕጽል ወፍሪ ልዕሊ 7000 ተምሃሮ ከምኡ እውን 237 ኣለይቲ መምህራንን ሰብ ሞያ ሕርሻን ኣብ 49 ነቑጣታት ተዋፊሮም፣ 98 ሚእታዊት ኣብ ምዕቃብ ማይን ሓመድን፣ 2 ሚእታዊት ድማ ኣብ ድሕነት ትራፊክን ምጽፋፍ ሰነዳትን ይነጥፉ ከም ዘለዉ ካብ ቤት ጽሕፈት ወፍሪ ተምሃሮ ንልምዓት ዝተረኽበ ሓበሬታ የነጽር። ኣብ ስቶክሆልም ንሓለፍቲ ሃገራውያን ውዳቤታት ኣብ ሃገራት ስካንዲኔቭያ ሰሚናር ተዋሂቡ። ካብቲ ቦታ ንዝበጽሓና ሓበሬታ ኣርሴማ ኣስመሮም ብመልክዕ ጸብጻብ ኣዳልያቶ ኣላ፣ ኣማኑኤል ገብራይ ከቕርቦ እዩ። ንሓለፍቲ ሃገራውያን ውዳቤታት ኣብ ሃገራት ስካንዲኔቭያ ኣብ ምሕደራን መምርሒታትን ቆንስላዊ ጉዳያት ዘተኮረ ሰሚናር ብ17 ሓምለ ተዋሂቦም። እቲ ምሕደራን መምርሒታትን ቆንስላዊ ጉዳያትን ንሓፋሽ ዘማእከለ ኣገልግሎትን ብዝብል ኣርእስቲ ብሓላፊ ምምሕዳርን ቆንስላዊ ጉዳያትን ኤምባሲ ኤርትራ ኣብ ስካንዲኔቭያ ኣቶ ኢሳያስ ገብራይ ዝተዋህበ ሰሚናር ብቐንዱ ኣብ ቆንስላዊ ጉዳያት ንዝተኣተወ ሓድሽ ኣሰራርሓን ንዜጋታት ዝወሃብ ኣገልግሎትን ዘብርህ እዩ። ኣቶ ኢሳያስ ኣብ መግለጺኡ፣ ፖለቲካ ኤርትራ ኣብ ምምሕዳራት፣ ትካላት ማሕበራዊ ኣገልግሎት፣ ሕግን ስርዓትን፣ ምክልኻልን ድሕነትን፣ ከምኡውን ኣብ ናይ ወጻኢ ተልእኾ ኣብ ሰፊሕ ህዝባዊ ሰረት ዝተነድቀን ንሓፋሽ ቀዳምነት ዝህብ መትከል ዝኽተልን ምዃኑ ብምሕባር፣ ኣብ ወጻኢ ዝርከብ ኤምባሲታት፣ ኣብያተ ጽሕፈት ፈጸምቲ ጉዳያትን ቆንስላትን ኤርትራ ካብቲ ካልእ ዝፈልዮ 90 ሚእታዊት ንጥፈታቱ ምስ ህዝቢ ተሓባቢሩ ስለ ዝሰርሕ ከም ዝኾነ ገሊጾም። ኤርትራዊ ንራህዋ ኤርትራን ሓፋሽ ህዝባን ዋጋ ዝኸፍል እዩ ዝበለ ኣቶ ኢሳያስ፣ ኣብ ከምዚ ዝበለ ማሕበረ ፖለቲካዊ ልቦና ዝተሃንጸ መንነት ስለ እንውንን፣ ነፍሲ ወከፍ ኤርትራዊ ኣብ ዝሃለወ ሃልዩ ውዳቤታቱ ኣሐይሉ፣ ሃገር ኣብ እትጠልቦ መድረኻት ብምሉእነት ከም ዝሳተፍን ካብኡ ዝሕተት ከም ዘማልእን ኣብሪሆም። ሓላፊ ምምሕዳርን ቆንስላዊ ጉዳያትን ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ኢሳያስ ገብራይ ኣብ መወዳእታ፣ ማሕበረኮም ፖለቲካዊ ጽልዋ ዘይብሉ፣ ንማሕበራዊ ረብሓን ምትሕግጋዝን ብድሌት ዝተመስረተን ንኹሉ ኤርትራዊ ዝሓቁፍን ሃገራዊ ውዳበ ከም ዝኾነ እውን ኣነጺሮም። ተሳተፍቲ ብግዲኦም ኣብቲ ዝወሃብ ኣገልግሎትን ሓድሽ ኣሰራርሓን መብርሂ ዝደልዩሉ ሕቶታት ከምኡውን ንምዕዛዙ ዝሕግዝ ርእይቶታት ኣቕሪቦም። ክቡራት ተዓዘብትና፣ ዝስዕብ ኣገራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ዜናታት ወጻኢ፣ ኣብ ሃገራት ኤውሮጳ ዝተኸስተ ብርቱዕ ሙቐትን ንሱ ዘንቀሎ ባርዕ ሞረርን ዘውርዶ ዕንወት ከም ዝዛየደ ተቓሊሑ። ቀዳማይ ሚኒስተር ስጳኛ ፔድሮ ሳንቸዝ ትማሊ 20 ሓምለ ኣብ ዝሃቦ መግለጺ፣ ምስቲ ብርቱዕ ሙቐትን ባርዕ ሞረርን ብዝተኣሳሰር ኣብ ዝሓለፈ 10 መዓልታት ብውሕዱ 500 ሰባት ከም ዝሞቱ ኣፍሊጡ። ቀዳማይ ሚኒስተር ሳንቸዝ እቲ ባህርያዊ ሓደጋ ዝፈጠሮ ስግኣት ገና ከም ዘይተቐንጠጠ ብምጥቃስ፣ ዜጋታት ኣብ ዕለታዊ ንጥፈታቶም ጥንቁቓት ክኾኑ ጸዊዑ። እዚ ከምዚ ኢሉ እንከሎ፣ እቲ ኣብ ምዕራባዊ ኤውሮጳ ተኸሲቱ ዝነበረ ብርቱዕ ሙቐት ናብ ሰሜናዊ ሸነኽ እቲ ኣህጉር ገጹ ምልሓሙ፣ ንዝተኸስተ ሓደጋታት ባርዕ መሮር ኣብ ትሕቲ ቁጽጽር ንምውዓል ሓጋዚ ምንባሩ ጸብጻባት ኣረዲኦም። ኣብ ፈረንሳ ዝተኸስተ ሓደጋታት ባርዕ መሮር ብውሕዱ 20 ሄክታር ጫካታት ምህማኹ ዝሕብሩ ጸብጻባት እታ ሃገር፣ ኣሽሓት ሰባት ከም ዘመዛበለ የረድኡ። ብኻልእ ወገን፣ ትማሊ 20 ሓምለ ከተማ ለንደን ኣብ እትርከቦ ሰፊሕ ክፋል ብሪጣንያ ልዕሊ 40 ዲግሪ ሴንቲግሬድ ሙቐት ተመዝጊቡ። ምስቲ ብርቱዕ ሙቐት ብዝተኣሳሰረ ድማ ሓያሎ ሓደጋታት ባርዕ ከም ዘጋጠመ ተገሊጹ። ተጣበቕቲ ኣከባቢ፣ እቲ ብርቱዕ ሙቐት ዝዓብለሎ ኩነታት ኣየርን ዘውርዶ ክሳራታትን መርኣያ ሳዕቤናት ምውሳኽ ዓለማዊ ሙቐት ዝጠንቁ ክሊማዊ ነውጺ ምዃኑ እዮም ዝሕብሩ ዘለዉ። ሰራዊት ቱርኪ ትማሊ 20 ሓምለ ኣብ ዞባ ኩርዲስታን ናይ ዒራቕ ብዘካየዶ ደብዳብ ከቢድ ብረት ህጻናት ዝርከብዎም ትሽዓተ ሰላማውያን ሰባት ድሕሪ ምቕታሉ፣ ኣብ መንጎ ክልቲኤን ሃገራት ዲፕሎማስያዊ ምትፍናን ከም ዝተፈጥረ ተቓሊሑ። መብዛሕትኦም ግዳያት ናይቲ መጥቃዕቲ ዒራቓውያን ምዃኖም ዝጠቐሱ ሰብ መዚ ኩርዲስታን፣ ብውሕዱ 23 ካልኦት ከም ዝቖሰሉን ቁጽሪ ሙታት ክዛይድ ከም ዝኽእልን ኣፍሊጦም። መንግስቲ ዒራቕ፣ ሰራዊት ቱርኪ ንልኡላውነት ሃገሩ ብምጥሓስ መጥቃዕቲ ከም ዝፈጸመ ብምኽሳስ፣ ወግዓዊ ይቕሬታ ክሓትት ጠለብ ድሕሪ ምቕራብ፣ ንኣምባሳደሩ ኣብ ቱርኪ ከም ዝሰሓቦ ኣፍሊጡ ኣሎ። ይኹን እምበር፣ ሚኒስትሪ ጉዳያት ወጻኢ ቱርኪ ኣብ ዘውጽኦ መግለጺ፣ እቲ መጥቃዕቲ ብሽበራውያን ሓይልታት ከም እተፈጸመ ብምጥቃስ፣ መንግስቲ ዒራቕ ብናይ ሰልፊ ሰራሕተኛታት ኩርዲስታን ማለት PKK ዝኣመሰሉ ሽበራውያን ፕሮፓጋንዳ ከይጽሎ ተማሕጺኑ። መንግስቲ ቱርኪ ኣብ ልዕሊ ሃገሩ ዘሎ ጸጥታዊ ስግኣት ክሳብ ዘይተቐንጠጠ፣ ኣብ ሶርያን ዒራቕን ዘካይዶ መጥቃዕትታት ከም ዘየቋርጸ እዩ ብተደጋጋሚ ክገልጽ ጸኒሑ። ካብቲ ዞባ ከይረሓቕና፣ ኢራንን ዒራቕን ነዊሕ እዋን ዝጸንሐ ስትራተጂካዊ ውዕል ቀረብ ኤሌክትሪሲቲ ከም እተፈራረማ ሚኒስትሪ ጸዓት ኢራን ኣፍሊጡ። ብመሰረት እቲ ስምምዕ፣ ኢራን መስርሕ ህንጸት ኣብ ቀረባ እዋን ከም ዝጅመር ዝጠቐሰ፣ ኣብ ዒራቕ ዓበይቲ ትካላት ኤሌክትሪሲቲ ክሃንጽ ምዃኑ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ስምምዕ ቀረብ ባህርያዊ ጋዝ ዒራቕ ንምዕባይ እውን ሓጋዚ ምዃኑ ተጠቒሱ ኣሎ። ዒራቕ ዝዓበየ ቀረብ ባህርያዊ ጋዝ ካብ ጎረቤታ ኢራን ከም እተእቱ ጸብጻባት የረድኡ። ብሰንኪ ግዳማዊ ወተሃደራዊ ምትእትታው ዓበይቲ ትሕተ ቅርጻዊ ትካላት ዝዓነወ ዒራቕ፣ ቀረብ ኤሌክትሪሲቲ ንምዕባይ ኣቐዲማ ምስ ስዑዲ ዓረብ ስምምዕ ከም ዝኸተመት ይዝከር። ኣሜሪካ ንጸጥታ ኤስያ ፓሲፊክ ኣብ ሓደጋ ዘእቱ ንጥፈታት ትቕጽሎ ከም ዘላ ቻይና ትማሊ 20 ሓምለ ወቒሳ። ቻይና ነዚ ዝሓበረት ንወተሃደራዊ ልምምድ ዝዓለመት ምዃና ዝተገልጸት ዓርሞሽሽ መርከብ ውግእ ኣሜሪካ ኣብዚ ሳልስቲ እዚ ብማያት ደሴት ታይዋን ድሕሪ ምሕላፋ እዩ። ነቲ ስጉምቲ ተኹታኺ ክብል ዝገለጸ ሚኒስትሪ ምክልኻል ቻይና፣ ሃገሩ ብስቕታ ከም ዘይትሓልፎ ኣጠንቂቑ ኣሎ። ኣሜሪካ ናብ ማያት ኤስያ ፓሲፊክ መራኽብ ውግእ ክትልእኽ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ እቲ ወተሃደራዊ ንጥፈታት ንጸጥታ ናይቲ ዞባ ብኣሉታ ይጸልዎ ከም ዘሎ የረድኡ። ብዘይካዚ፣ እቲ ስጉምቲ ኣብ መንጎ ቻይናን ኣሜሪካን ተፈጢሩ ንዘሎ ዲፕሎማስያዊ ዘይምቅዳው መሊሱ የኽርሮ ምህላዉ እቶም ጸብጻባት ብተወሳኺ የረድኡ። ኣብ ብሪጣንያ መጠን ዝቕባበ ኣስታት 10 ሚእታዊት ከም ዝበጽሐ፣ እዚ ድማ ኣብ ውሽጢ ዝሓለፈ 40 ዓመታት ኣብቲ ሃገር እቲ ዝለዓለ ምዃኑ ጸብጻባት ሓቢሮም። ኣብ ብሪጣንያ ከምዚ ዓይነት ተርእዮ ኣብ ወርሒ ለካቲት 1982 ተኸሲቱ ምንባሩ እዮም እቶም ጸብጻባት ዘረድኡ። ቀንዲ ጠንቂ ናይቲ ዝቕባበ ኣብ ኣህጉር ኤውሮጳ ተኸሲቱ ዘሎ ናህሪ ዋጋታት መሰረታውያን ጠለባት ህይወት ብሓፈሻ፣ ነዳድን መግብን ድማ ብፍላይ ምዃኑ ክኢላታት ቁጠባ ሓቢሮም። ኲናት ዩክሬን ዘኸተሎ ናህሪ ዋጋ መሰረታውያን ጠለባት ህይወት ኣብ ኤውሮጳ ጥራይ ዘይኮነ፣ ኣብ ኣሜሪካን ካልእ ክፋል ዓለም እውን ከቢድ ማሕበረ ቁጠባዊ ጸገማት የስዕብ ከም ዘሎ ይፍለጥ። ሶርያ ምስ ዩክሬን ዝጸንሓ ዲፕሎማስያዊ ዝምድና ከም ዝበተኸት ትማሊ 20 ሓምለ ብወግዒ ኣፍሊጣ። መንግስቲ ዩክሬን ኣብ ዝሓለፈ ወርሒ ሰነ ተመሳሳሊ ስጉምቲ ከም ዝወሰደ ዝፍለጥ ኮይኑ፣ እዚ መንግስቲ ሶርያ ዝወሰዶ ውሳኔ መልሰ ግብሪ ምዃኑ ሓቢሩ ኣሎ። ፕረዚደንት ዩክሬን ቮሎዲሚር ዘለንስኪ፣ ሶርያ ምስ ሩስያ ከም ዝወገነት ብምውቃስ እዩ ነቲ ዝምድና ናይ ምብታኽ ስጉምቲ ወሲዱ። ሶርያን ዩክሬንን ኣብ 1974 ዲፕሎማስያዊ ዝምድና ከም ዝመስረታ ጸብጻባት የረድኡ። ነዚ ሰዓት ዝተዳለወ ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ትማሊ ብዝተገብረ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሽዱሽተ ተፋንዮም። ኣብ ዞባ ማእከል ንተሳተፍቲ ወፍሪ ተምሃሮ ንልምዓት ኣብ ድሕነት ትራፊክ ዘተኮረ ስልጠና ተዋሂቡ። ኣብ ስቶክሆልም ንሓለፍቲ ሃገራውያን ውዳቤታት ኣብ ሃገራት ስካንዲኔቭያ ሰሚናር ተዋሂቡ። ኣብ ሃገራት ኤውሮጳ ዝተኸስተ ብርቱዕ ሙቐት ንሱ ዘንቀሎ ባርዕ መሮርን ዘውርዶ ዕንወት ወሲኹ። ቱርኪ ኣብ ልዕሊ ዞባ ኩርዲስታን ናይ ዒራቕ ዝፈጸመቶ መጥቃዕቲ ኣብ መንጎ ክልቲኣን ሃገራት ምትፍናን ፈጢሩ። ኣሜሪካ ንጸጥታ ኤስያ ፓሲፊክ ኣብ ሓደጋ ዘእቱ ንጥፈታት ተካይዳ ኣላ ክትብል ቻይና ወቒሳ። ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።